ከመይ ትቕንዩ ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ሓቀኛ ዛንታ ስቡር ልቢ። መደባትና ከመይ ይኸይድ ኣሎ? ርእይቶታትኩም ንመደባትና ሓጋዚ ስለ ዝኾነ ሼር፣ ላይክ፣ ሳብስክራይብ ምግባር ኣይትረስዑ እናበልና፣ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ሻውዓይ ክፋል ሓቀኛ ዛንታ ስቡር ልቢ ሒዝናልኩም ቀሪብና ኣሎና። ኣብ ዝሓለፈ ሻድሻይ ክፋል ሓቀኛ ዛንታ ስቡር ልቢ፣ ሮቤል ብግጥሚ ዝተሰነየ ደብዳቤ ከም ዝሰደደላን ርግኣት እውን ካብ ናቱ ብዘይፍለ ብውቁብ ቃላት ዝተሰለመ ደብዳቤ ከም ዝሰደደትሉን፣ ብድሕሪ እዚ እውን ሮቤል ሃንደበት ከም ዝሓመመን ኣብ ሆስፒታል ከም ዝኣተወን፣ ኣብ ሆስፒታል እንከሎ ደብዳቤ ርግኣት ከም ዝበጽሓቶን፣ ሮቤል ብዝተገብረሉ ሕክምናዊ ሓገዝ ሓውዩ ናብ ቦትኡ ከም ዝተመልሰን ተኸታቲልና ነይርና። ሻውዓይ ክፋል ሓቀኛ ዛንታ ስቡር ልቢ ይቕጽል። ብመጀመርታ ከምቲ ዝበልካኒ ካብ ሕክምና ወጺኻ ክትከውን በዓልቲ ምሉእ ተስፋ እየ። ስለዚ እንቋዕ ከምዚ ኢልካ ክትዛወር ጀመርካ። ምሕረት የውርደልካ። ከምዚ ኢለ ሓሚመ ምስ በልካኒ ብጣዕሚ እየ ተሻቒለ። እቲ ክገብሮ ዝኽእል ግን ብመንገዲ ደብዳቤ ገይረ ናፍቖተይ ክገልጽ ጥራይ ስለ ዝኾነ ልባዊ ሰላምታይ ተቐበል። ዝኸበርካ ሮቤል፣ ደብዳቤኻ መልሲ መጻኒ ኢለ ኣብ ዝገመትኩሉ መዓልቲ መጺኣትኒ። ገና ናብ ፖስት ኦፊስ ክኸይድ እንከለኹ እንታይ ኢለ ከም ዝገመትኩ ትፈልጥ? ኣብ ክንዲ እታ ፖስጣ ንስኻ ክትጸንሓኒ። ይገርመካ እዩ። ምትምናይ ኣይክልክልን እዩ እምበር ዝኸውን ኣይኮነን እቲ ዝሓሰብክዎ። ኣብ ኩሉ ደብዳቤኻ ማራ ኢኻ ተድንቐኒ። ኣብታ ዝሓለፈት ድማ እምበር ዶ ፍጥረት ናይ ሰብ ኣለኪ እዩ ኢልካኒ። ፍቕሪ ዕውር ኮይኑ እምበር ኣነስ ካብ ደቂ ሄዋን ሓንቲ እኳ ተወሳኺ ዘይብለይ እንትርፎ ጎደሎ። ግና ንኹሉ ኣድናቖትካ ብጣዕሚ የቐንየለይ። እዚ ክብለካ እንከለኹ ሕማቕ ከም ዘይስምዓካ ከረጋግጽ እደሊ። ከም ተፍቅረኒ ይፈልጥ፣ ክንድኡ ድማ ኣነ የፍቅረካ ምዃነይ ክነግረካ ይደሊ። ሮቤል ሓወይ፣ ምስ መጻኹ ነቲ ብሰንክኺ ዝሓመመ ኣእምሮይ ክትሕክምዮ፣ ኣማሙቕ ሕቑፎኺ ከተውዕልኒ ኢልካ ዶ? እዚ ደኣ ቀቀሊሉ። ግን ምስ መጻኻ ይኹነልና። መብጽዓ ከቢድ ስለ ዝኾነ። ሕራይ ዶ ሮቤል ሓወይ? መኣስ በይንኻ ኾንካ? ኣነ ኸማን እታ ኣብ ገዛኹም ዝሰዓምካኒ መዓልቲ ገለ ጌርካለይ ከይትኸውን ፈሪሄ። ንምንታይሲ ካብ ሽዓ እያ ልበይ ተኸፊላ፣ ንዓኻ ደሪባ ሒዛትካ ዘላ። ኣምላኽ ልዕሊ ዝኾነ ትዕድልቲ ሂብካ ዘሎ ትፈልጥ ዶ? ንሱ ድማ ጠባይካ እዩ። እቲ ጠባይካ ትዕግስቲ፣ ኣኽብሮትካ እዩ እምበር፣ ኣነስ መኣስ ንቡር ኮይነ ዝገብር ዘለኹ። ግን ወላ እቲ ዘለናዮ ግዜ ናይ ንስሓ ዘመን እንተኾነ፣ ስለቲ ፍቕርና ኢለ ኣብ ልበይ ቦታ ሂበካ ኣለኹ። ዝበለጽካ ሓወይ፣ መጽናዕቲ ከመይ ኣሎ? ይኣምን ከም ተጽንዕ ዘለኻ። እሞ ሮቤል ሓወይ፣ ክቱር ናፍቖተይሲ በዚ ዝውዳእ ኣይኮነን። ምጻኒ ምጻኒ ፍቕርኻ መግበኒ፣ ካብ ዘለኽዎ ሃስያ ፍቕርኻ ኣገላግለኒ፣ መድሃኒት ኩነኒ። ኣብ ከቢድ መጽናዕትን ንጥፈታትን እንከለዩ እዚኣ ደብዳቤ ተቐቢልዋ። ናይቲ 11 መዓልቲ ኣብ ሆስፒታል ዝደቀሶ ብዙሕ ሓሊፍዎ ብምጽንሑ ናብትን ናብትን ክብል ነቲ ዝሓለፎ መዓልታት ገለ ንፉዓት ተማሃሮ ሒዙ እናኸደ ኣብ ትርፊ ግዜኦም ክገልጽሉ፣ ናይቲ ዝሓለፎ ክጽሕፉሉ ብዙሕ ሓገዛት ኣብ ቅድሚ ዓይንኻ ትርኢ። እቲ ካብ ርግኣት ዝመጸ ደብዳቤታት ከኣ መብዛሕትኡ ሓሳባትካ ክትቅይር ዝደፋፍእን ማዕጾ ልብኻ ዝኹሕኩሕን ተደጋጋሚ መልእኽትታት ፍቕርን ናፍቖትን ብምንባሩ፣ ገለ ካብቲ ቅድሚ ሕጂ ከም መሕለፊ ግዜ ክኾነ ኢሉ ዝሰርሖ ዝነበረ ዝተፈላለየ ካርተሊናታት ኣሰንዩ ክሰደላ መረጸ። ሓንቲ ሓሳባት ናይ ልቡ እትገልጸሉን ንዓኣ ባህ እተብልን እያ ኢሉ ዝሓረያ ጽብቕቲ ካርተሊና ኣዳልዩ ብውሽጣ ከምዚ ኢሉ ጸሓፈላ። ዝኸበርክን ዝተናፈቕክን ርግኣተይ፣ ኣብ ጉዕዞኺ ኣሳልጦ፣ ኣብ ህይወትኪ ምሉእ ጥዕና ይምነየልኪ። ብኣይ ወገን ምስ እትሓቲ፣ እንትርፎ እቲ ብርሃን ገጽኪ ካብ ኣዒንተይ ብምኽዋሉ እንተዘይኮይኑ፣ ጽቡቕ ኣለኹ። ሓውየ ብጣዕሚ ጽቡቕ ኣለኹ። መጽናዕትታት ስለ ዝሓለፈንን ካብቲ ናይ ካልእ መዓልቲ ፍሉይ ክኾነለይ ኢለ እየ ኸኣ እዚኣ ዝሰደልኪ ዘለኹ። ክንዲ ብዙሕ ረኣያ። ንገዛ ብዙሕ ሰላም በልለይ። ብዝበለጸ ኣብ ቀጻሊ የራኽበና። ሮቤል። ሮቤል ከምዚ እናበለ ጸማልያ መሲሉ ዝነበረ ሰውነቱ በብመዓልቱ እናተቐየረ ኸደ። ኣብቲ ናይ ቀደም ጥዕንኡ ኸኣ ተመለሰ። ኣብቲ ኣትይዎ ዝነበረ መርመራታት ዕዉት ንኽኸውን 24 ሰዓት ኣብ መጽናዕቲ ተደፊኡ ጥራይ እዩ ዝጸንሓካ። ኩሉ ሓሳባቱ ኣብ ትምህርቱን ህይወታዊ ጉዕዞኡን ኮነ። እታ ናፍቖት በርቲዕዋ፣ ፍቕሩ ከም ጩራ መንፈስ ቅዱስ በልበል እናበለ መጺኡ ንልባ ከሰራስሮ እዩ እምነታ። ርግኣት ኣብዚ እዋን እዚ ትምህርታ ዛዚማ፣ ከምቲ ኩሉ መንእሰይ ዝሳተፎ ናይ ሓደ ዓመት ኣገልግሎት ክትገብር ኣብ ንግዳዊ ባንኪ ኤርትራ በጺሕዋስ፣ ኣብ ከምዚ መዓልቲ ጀምሪ ክትበሃል እትጽበየሉ ህሞት ነበረት። ብዝበለጸ ካብቲ ናይ ዝሓለፈ ቀሲናን ረጊኣን ስፍሕ ዝበለ ክትጽሕፈሉ ዕድል ረኸበት። ካብ ናፍቖታ ጀሚራ ኩሉ ዘላቶ ኩነታት ትምኒታ ተመዲባትሉ ዘላ ስራሕ ኮታ ከምዚ ብሓንሳብ ተማሪዖም ዘዕልልሉ ዘለዉ እዩ መሲልዋ። ገለ እኳ ከየትረፈት ነታ መልእኽታ ከተመሓላልፈላ ዝቐረበታ ግርምቲ ወረቐት ኣስኒቓ ሰደደታ። ኣብ መበል ሳልሰይቲ መዓልቲ ኸኣ ስራሓ ክትጅምር ተነግራ። ብመሰረት ሓበሬታ ኸኣ ስራሓ ጀመረት። በኹሪ ስራሓ ዝጀመረትላ መዓልቲኣ ካብ ስራሕ ወጺኣ ናብ ሓንቲ ኢንተርነት ካፈ ኣትያ ንዓርካ ክትረኽቦ ኣብታ ኣብ ጎና ዝነበረት ሪሰፕሽን ቅርብ ኢላ ድሕሪ ምሕታታ፣ ኣብታ ኣብ ቅድሚኣ ዝነበረት ኮምፒተር ከይዳ ኣራጢጣ ኮፍ ብምባል ኢሜይል ኣድረስ ከፊታ መልእኽታ ኣመሓላለፈት። ገለ ካብኡ ኣብቲ ቀዳማይ መስመር ዕለት ድሕሪ ምጽሓፋ፣ ኣብታ ካልኣይቲ መስመር፣ "ናፍቖተይ መወዳእታ የብሉን፣ ብጣዕሚ እየ ዘፍቅረካ" ኢላ ናብ ካልእ ትሕዝቶኣ ሰገረት። ብንጹሩ ነዚ ይመስል። ናብ ዝኸበርካ ልኡል፣ ብመጀመርታ ኣብዛ ጫውጫውታን ሸበድበድን ዝመልኣ ዓለም ብርግኣት ክንመላለስ እግዚኣብሔር ኣምላኽ ጸጉኡ የብዝሓልና። ቀጺለ ናብቲ እምነ መሰረት ኩርናዕ ህይወትና ዝኾነ ብወርቂ ዘይልወጥ ብገንዘብ ዘይዕደግ ጥዕና ተመሊሰ ክሓተካ እንከለኹ ዝስምዓኒ ባህታ ወሰን የብሉን። ፍትወተይ፣ እቲ ብዘይካ ንውልቅኻ ንኻልእ ማንም ፍጡር ዘይልግሶ ልባውን ፍቕራውን ሰላምታይ ከም ዓይኒ ማይ እናፈልፈለ ይመጸካ ኣሎ እሞ፣ ሓንጎፋይ ኢልካ ክትቅበሎ በዓልቲ ምሉእ ተስፋ እየ። ልኡል ሓወይ፣ ብኣይ ወገን ምስ እትሓትት ናፍቖትካ ሃስዩኒ። ነዛ ብዓይንኻ እንተትርእየኒ ክንደይ ምደንገጽካለይ። እንተኾነ ነቲ ብሰላም ክኣቱ ክወጽእ ዕድል ዝሃበኒ ኣምላኽ የመስግኖ። ኣብ ዝሓለፈ ርክብና ናይ ስራሕ ተስፋ ረኺበ ኣለኹ ኢልካኒ ኔርካ። ከመይ ጌርካ? ብጣዕሚ ተጨኒቐ እንታይ ከም ዝገብር ጠፊኡኒ። ሕጂ ሓሳባትካ ከመይ እዩ? ካብኡ ክትወጽእ መደብ ኣለካ ድዩ? ልኡል ሓወይ፣ ተቐዳዲምካ ስጉምቲ ትውሰድ፣ ኣብ ሕማቕ ከይትወድቕ። ኣምላኽ ባዕሉ ንኹሉ መንገድኻ ከዐርዮ እዩ። እምበር ኣነስ ትበልዕ፣ ትሰቲ ዘለኻ ኮይኑ እኳ ኣይስምዓንን። ኩሉ ግዜ ኣብ ቅድሚ ኣዒንተይ ትቕጀል፣ እምብዛ ኸኣ ይናፍቐካ። ነታ ዝኸድካላ መዓልቲ እናረገምክዋ እነብር ኣለኹ። ፍቕርኻ ለይቲ ለይቲ ከም ከልቢ ውሕውሕ እናበለ ካብ ጥዑም ድቃስ የበራብረኒ ኣሎ። ክጸሮ እውን ኣይከኣልኩን። ምስ ቢዘን ዓርክኻ ቀጻሊ ከም ትራኸቡ ይነግረኒ እዩ። ንገዛኹም እውን ይኸይድ እዩ። ጽቡቕ ከም ዘለዉ፣ ማማኻ ግን ብጣዕሚ ከም ዝተሰምዓ ይነግረኒ። ንዓይ ከኣ ብዙሕ ተስፋታት እዩ ዝህበኒ። ልኡለይ፣ እቲ ክብለካ ዝደሊ ብዙሕ እዩ። በዚ እውን ዝውዳእ ኣይኮነን። ክሳብ እንራኸብ፣ ኣምላኽ ኣብ ዘዘለናዮ ጥዕና ይሃበና። ገጽካ ንምርኣይ ዝሃረፍኩ ርግኣት። I am in love with you። ከምዚ ኢልካ ብኢሜይል ምጽሓፍ ቁሩብ ፍስሃ ግዲ ይፈጥረልካ ኮይኑ፣ ኩነታታ ጽቡቕ ነበረ። ቅድሚ ንገዛኣ ምእታዋ ቁሩብ ንፋስ ክትውቃዕ ዝደለየት ትመስል። በቲ ጎደና ቀስ እናበለት ድሕሪ ምዝዋራ፣ ምስቲ ዝነበረ ዛሕሊ ገለ ውዑይ ነገር ሰትያ ክትከይድ ናብ ሲቲ ኬክ ኣተወት። ብኡ ኣቢላ ኸኣ ኣብኣ ስለ ትስቀል እናማዕደወት ኣብ ማእከል ናይቲ ግሩም ገዛ ኮፍ በለት። ውዑይ ነገር ሰትያ ቀልጢፋ ወጸት። ኣብቲ መጸበዪ ኣውቶቡስ ከም ኩሉ ኣብኡ ጠጠው ኢሉ ዝነበረ ብዝሒ ህዝቢ ጠጠው በለት። ድሕሪ ክንደይ ምጽባይ ሓንቲ ሚኒባስ መጸት። ከም ሰባ ተደፋፊኣ ኣተወት። መልሲ ሮቤል ክመጻ ዳርጋ መዓልታዊ ብእንዳ ፖስታ ከይሓለፈት ኣይትኸይድን እያ። ማዕረ ክንድዚ ኣይድንጉይን እዩ። እንታይ ደኣ ኾን ኮይኑ? እናበለት ሻቑለታ እናዛየደ ኸደ። እስከ ጽባሕ፣ ድሕሪ ጽባሕ እናበለት ክልተ ሰሙን ሓሊፉ፣ መበል ሳልሳይ ሰሙን ረጊጹ ነበረ። ሮቤል ብወገኑ ከምቲ ቅድሚ ሕጂ እኳ ብኹሉ ሓሳብ ልቡ ኣይጸበ እምበር፣ ምስቲ ዝነበረ መርመራታት እቶም ቡስጣ ዘምጽኡ ወከልቲ ክሓልፉ እንከለዉስ ገለ ዶ ኾን ኣይመጸንን ካብ ምባልሲ ዓዲ ኣይውዕልን ነበረ። ሓደ ካብ መዓልታት ከኣ ናይ ሓደራ ደብዳቤ መጺኡካ ምስ ተባህለ፣ ደንጉያ እናበልኩ እኳ ሰዲዳ ሎምስ እናበለ ነታ መውጽኢት ወረቐት ክቕበል ናብቲ ወኪል ከደ። ምስ ሃቦ ነታ ወረቐትን ታሴራን ሒዙ ናብ እንዳ ፖስታ ኣምርሐ። ኣዝዩ ብዙሕ ሰብ እዩ ጸኒሕዎ። ተጸብዩ ኸኣ ብተርኡ መሰረት ናብቲ በዓል መዚ ቀሪቡ ወረቐት ኣርኣዮ። ደልዩ ደልዩ ኣፈሪሙ ዝመጾ ፖስጣ ኣብ ኢዱ ኣረከቦ። ሮቤል ገንጺሉ ምስ ረኣያ ናይ ጓል ኣሞኡ ኮይና ጸኒሓቶ። ብጣዕሚ ተሓጒሱ፣ ከይተረድኦ ከፊቱ ኣብቲ ጸግዒ ፍኒስትራ ኮይኑ ኣንቢቡ ወድኣ። ነቲ በዓል መዚ ሕራይ በል ኢልዎ ወጸ። እታ ርግኣት ዝሰደደታ ደብዳቤ ግን ኣበይ ከም ዝኣተወት ኣብ ኢዱ ኣይበጽሐትን። መልሲ ከይመጾ ስለ ዘይጽሕፍ ከኣ ዋላ ሓደ ነገር ክገብር ኣይከኣለን። ከይተራኸቡ እውን ሰለስተ ሰሙኖም መልአ። እዚ ንርክቦም እቲ ዝነውሐ መዓልቲ እዩ። ምኽንያቱ ደንጉዮም እንተተበሃሃሉ ኣብ 11 መዓልቲ እዮም ዝራኸቡ ዝነበሩ። ሻቕሎታ ኣየቋረጸን። ምናልባት ተጸሊእዎ ከይከውን ጠርጠረት። ልባ ክዓርፈላ ኣይከኣለን። ስርሓ ክትወጽእ ክትኣቱ ስእሉ እናረኣየት ዕረፍቲ ሰኣነት። ደሃዩ ክፈልጥ ኣለኒ ኢላ ኸኣ ኣብ መንጎ ስራሓ ኮይና ሓጺር ደብዳቤ ሓንጠጠት። ናብ ዝኸበርካን ዝተፈተኻን ሮቤል ሓወይ፣ ጸጋ ጥዕናኻ ከመይ ትኸውን ኣለኻ? ኣነ እግዚኣብሔር ይመስገን ብጣዕሚ ጽቡቕ ኣለኹ። ንስኻ እውን ከማይ ክትከውን ናይ ለይትን ቀትርን ጸሎተይን ትምኒተይን እዩ። ሮቤል ሓወይ፣ ደብዳቤ ድያ ዘይበጽሐትስ ወይስ ፈተና ኮይኑካ ኢኻ ዘይጸሓፍካለይ? መቸስ እቲ ምኽንያት ካብ ክልቲኡ ክወጽእ ከም ዘይክእል እየ ዝግምት። ንምንታይ ጸሊእካኒ ዝብል ሓሳብ ኣብ ልበይ ስለ ዘየለ፣ እንተስ ደብዳቤይ ዘይበጽሓካ ብጣዕሚ እየ ዝሓዝን። ንምንታይሲ ኣብ ምሉእ ህይወተይ እታ ዝነውሐት ደብዳቤ ዝጸሓፍኩላ ንሳ ከይኮነት ኣይትተርፍን እያ። ሮቤል ሓወይ፣ ናፍቖትካ ብጣዕሚ በርቲዑ ጭንቀት ገይሩለይ። ጶስጣ ቤት መዓልታዊ ይኸይድ። ናይ ካልእ ጥራይ ይጸንሓኒ። እምበኣር ሮቤል ሓወይሲ ጠፊኡ ኢለ ነዚኣ ደብዳቤ ኣብ ስራሕ ከለኹ እየ ዝጽሕፈልካ ዘለኹ። ብዙሕ ክብል ኣይክእልን። ግን ኣምላኽ ምሳኻ ይኹን። በለት እሞ ኣብ መንጎኡ ነቲ ሓደ መዓልቲ ቃለ መጠየቕ እናካየደ ብቲቪን ሬድዮን ዘከረት እሞ ከምዚ ኸኣ በለት። ብቲቪ ድማ ርእየካ፣ ዓይነይ ዓጊብለይ ኣሎ። ብሬድዮ ተሓቲትካ ሰሚዐ። ኩሉ ኩሉ ድምጽኻ መልክዕካ ዓጊበ እየ። ፍቕርኻ ፍሉይ ስለ ዝኾነ በጃኻ ቶሎ ኢልካ ጸሓፈለይ። ሮቤል ሓወይ፣ ምሽ ትሓዝነለይ ኔርካ? ሎሚ እንታይ ደኣ በዲለ? ኮታስ ሕጂ ዘይኮነስ ቀደም እየ ብዘይፍላጥ በዲለካ። ቻው ቻው። May God bless you። እዛ ደብዳቤ እዚኣ እውን ክትበጽሖ ዕድል ኣይገበረትን። ዝገበርዎ መርመራታት ተወዲኡስ ንዕረፍቲ ክኸዱ ዝቀራረብሉ ዝነበሩ ኣጋጣሚታት እዩ ዝነበረ። ከይተረድኦም እኳ እቲ መዓልቲ ኣርኪቡስ ለይቲ ወጋሕታ ዕለት 9 መስከረም 2003 ተማሃሮ ቤት ትምህርቲ ዋርሳይ ይከኣሎ ኣብ ምብጋስ በጽሑ። ድሮ እኳ ሮቤልን ኣዕሩኽቱን ሳንጣታቶም ሰቒሎም ኣብ ዝምችኦም ኮፍ መበሊ ሒዞም ጉዕዞኦም ጀመሩ። ኣውቲስታታት ብእዋኑ ማለት ከይጸልመቶም ክኣትዉ ስለ ዝደለዩ ንኹለን ዓድታት እናሰገሩ ኣብ ከረን እዮም ከዕርፉ ዝወሰኑ። ንኸረን ከኣ ደበኽ በልዋ። ኣውቶቡሳት ኣብ ከባቢ ጆራፊዮሪ የውርድኦም ስለ ዝነበራ፣ ከረን ካብ ጻት ንጻት ብተማሃሮ የዕለቕለቐት። ኮታስ ዕግርግር ኮነ። ጀበና ዝገዝእ፣ መሽረፈት፣ ፉል፣ ኮታ እንታይ ክበሃል? ዝጠመየ ቤት መግብታት ክኣቱ ናብቲ ናብቲ ኾነ። ከይተረድኦም ከኣ ድሮ 30 ደቓይቕ ኣቑጺሩ ፋንፋን ጀመሩ ኣውቲስታታት። ኮረር ኮረር እናበሉ ነናብ መኪናኦም ደየቡ። ከይደንጎዩ ነቲ ጥውይዋይ መንገዲ ወዲኦም ንሓውሲ ከተማ ዒላ በርዒድ ተጸንበርዋ። ብፍላይ የዐርዮም ምስ ኣተውዋ፣ ነቲ ክሕደስ ተባሂሉ ከም ብሓድሽ ተቖሪጹ ዝትከል ዝነበረ፣ ገሊኡ እውን ዝተተኽለ ኣራንሺ ስግር ኢሎም፣ ነቲ ብኽልተ ጎኑ ኣዝዩ ዝማዕረገ ዕምባባታት፣ ጥዑም ድምጺ ጨራሩን ዝበዝሖ ግሩምን ዕሙርን ኣግራብ ደስታ እናተሰምዖም ሓለፍዎ። ነቲ ዝተፈላለየ ዓበይቲ ኣግራብ ማንጉስ ኣብ ትሕቲኡ ኸኣ ዝተፈላለየ ኣዝርእቲ ከም በዓል ኮሚደረ፣ ሰላጣ፣ ኣሕምልቲ፣ ፍርይ ዝበለ ፓፓዮን ካልእን እናተዓዘቡ፣ ብተመስጦ ንባልዋ ዝተባህለት ዓዲ ረጊጾም ነቲ ጥውይዋያት መንገዲ ተተሓሓዝዎ። እተን ሒዘንኦም ዝነበራ መካይን ኣዝየን ብዙሓት ብምንባረን፣ ኣብ መንገዲ ዘዝረኣዮም ሓላፊ መንገዲ ጠጠው ከይበለ ኣይሓልፍን ነበረ። ብፍላይ ኣብ ከባቢ ዓዲ ተከሌዛን ምስ በጽሓ፣ ኩለን ኣንስቲ ከካብ ገዘአን ወጽየን ዕልል ክብላ፣ ገለ እውን እንቋዕ ብደሓን መጻእኩም ክብላ፣ ኣዝየን ብዙሓት ቦቕባቓትን ቀው ኢለን ዝሪኣ ዝተገረማ ኣንስትን ተራእያ። ልዕሊ ኩሉ ዝገርመካ ግን ናይቶም ሽሾ እኩባት ቆልዑ እዩ። እናወጨጩ ናብ ጎማ ናይ መካይን ከይኣትዉኻ ኢኻ እትፈርሕ። ነዝን ከምዝን ተረዲኦም መራሕቲ መካይን ኣብቲ ኣዝዩ ብዙሕ ሰብ ዝጸንሖም ከባቢ ፍጥነት እናቐነሱ ይጓዓዙ ብምንባሮም ከኣ ክትንእዶም ይድርኹኻ። ከምዚ ኢሎም ብሕጉስ መንፈስ ብማእከል ኣስመራ ኣኳሊሎም፣ ገሊኤን እንዳ ኣውቶቡስ፣ ገሊኤን ባሕቲ መስከረም ማለት ኣደባባይ ጠጠው ዘበልዎም። ቻው ዝበሃሃሉን ብቆጸራ ንራኸብ ዝበሃሃሉን ኣዝዮም ብዙሓት ትርኢ። ብኡ ንብኡ ኸኣ ናብ ምዉቕ ገዝኦምን ስድራ ቤቶምን ፋሕ በሉ። እዚ ኣጋጣሚ እዚ ነታ ካብ ስራሓ ወጺኣ ነተን ፋምፋም እናበላ ድሕሪት ተሪፈን ዝነበራ ኣውቶቡሳት ክሓልፋ እናተዓዘበት፣ ኣዒንታ ንባሕቲ መስከረም ምስ ለኣኸተን፣ ብብዝሒ መንእሰያት ኣብኡ ክወርዱ ኣስተብሃለት። ክቡራት ተኸታተልትና፣ ሻውዓይ ክፋል ዛንታ ስቡር ልቢ ኣብዚ ይፍጸም። ሻምናይ ክፋል ኣብ ዝመጽእ መደብና ተኸታተሉ። ሼር፣ ላይክ፣ ሳብስክራይብ ኣይትረስዑ። ብሩኽ ቅነ።